ሬድዮ ኤረና ናጻ ድምፂ ኤርትራውያን ኣብ ክልል ትግራይ መስርሕ ምርጫ መንግስቲ ይካየድዩ። ክልላዊ መንግስቲ ኦሮሞ ምስ ዕጡቓት ኦነግ ዝግበር ዘተ ከም ዝቕፅል ኣፍሊጡ። ኬንያ ናብ ዳዕሽ ክጽንበሩ ሓሲቦም ዝበለቶም 3 ዜጋታታ ናብ ፍርዲ ኣቕሪባ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ብመሰረት መንጎ ሓይልታት ትግራይን ፌደራላዊ መንግስቲ ኢትዮጵያ ናብ ፕሪቶርያ ዝተበጽሐ ስምምዕ ኣብ ክልል ትግራይ ኣብ ዝመጽእ ዓመት መንግስቲ ንምዃም ምርጫ ከም ዝካየድ ተሓቢሩ። ቦርድ ምርጫ ኢትዮጵያ ናይ ዝሓለፉ 9 ዋርሕ ጸብጻብ ስራሕ ናብ ቋሚ ኮሚቴ ዴሞክራሲያዊ ጉዳያት ባይቶ ወከልቲ ህዝቢ ኣብ ዘቕረበሉ እዋን እዩ ብዛዕባ ምርጫ ትግራይ ጠቒሱ። እቲ ምርጫ ንዓመታት ከም ዝካየድ እምበር ዝካየደሉ ዕለት ኣይተነጸረን። ኣብ ወንበር ባይቶ ምርጫ ኢትዮጵያ ኣቶ ውብሸት ሃይለ ኣብ ዘቕረቦ ጸብጻብ ሻድሻይ ሃገራዊ ምርጫ ኢትዮጵያ ኣብ ዝተፈላለዩ ከባቢታት ናይቲ ሃገር ብዝተፈላለዩ ምኽንያታት ከም ዘይተኻየደ ድሕሪ ምግላጽ ንዓመታ ግን ትግራይ ኣብ ዝርከቦ ካልኦት ክልላት ከም ዝትግበር ኣገንዚቦ። ቀዳማይ ሚኒስትር ኣብዪ ኣሕመድ ናብ ስልጣን ድሕሪ ምምጽኡ ኣብ 20 ናሓሰ 2020 ሃገራውን ክልላውን ምርጫታት ክካየድ መደብ ተታሒዙ እኳ እንተነበረ ብሰንኪ ለበዳ ኮሮና ቫይረስን ዋሕዲ መሳለጥያታትን ኣብ ጊዜኡ ከይተተግበረ ምትራፉ ይዝከር። ነዚ ስዒቡ ኣብቲ ግዜ ንክልል ትግራይ ዝመርሕ ዝነበረ ሕወሓት መንግስቲ ይኹን ምርጫ ቦርድ ንውሳኔ ህዝቢ ንምስጋር ስልጣን የብሎምን ብምባል ኣብ 9 መስከረም 2020 በይናዊ ክልላዊ ምርጫ ብምክያድ 98.2 ሚታዊት ናይ ደገፍ ድምፂ ብምርካብ ከም ዝተዓወተ ምሕባሩ ይርስዓን። እንተኾነ ፌደራላዊ መንግስትን ቦርድ ምርጫን ኢትዮጵያ ውፅኢት ናይቲ ዘይሕጋዊ ዝበልዎ ምርጫ ክቕበልዎ ብዘይምኻሎም ኣብ ልዕሊ መንግስቲ ትግራይ ናይ ባጀት ማዕቀባትን ካልእ ፀቕጥታትን ክግበር ወሲኖም። ሕወሓት ብወገኑ ንሰልፊ ብልጽግና ኣፍልጦ ከም ዘየብ ብምዋጁ ተፈጢሩ ዝነበረ ምፍሕፋሕ ኣብ 4 ሕዳር 2020 ናብ ኩናት ዓሪጉ። ኣብዚ ነሳት 2 ዓመታት ዝተኻየደ ኩናት ኣሳት 1 ሚልዮን ሰባት ከም ዝተቐትሉን ብቢልዮናት ብር ዝግመት ንብረት ከም ዝዓነወን ዝተፈላለዩ ጸብጻባት የመልክቱ። ድሕርቲ ኣብ 2 ሕዳር 2022 ናብ ደቡብ ኣፍሪቃ ከተማ ፕሪቶርያ ዝተበጽሐ ስምምዕ ሕወሓት ካብ ዝርዝር መዝገብ ሽበራ ተሰሪዙ ኣብ ትግራይ ጊዜያዊ መሰጋገር መንግስቲ ኣቑሙ ይርከብ። ዝመጽእ ዓመት ድማ ዳግማይ ምርጫ ብምክያድ ብጊዜያውነት ቆይሙ ንዘሎ መንግስቲ ናይቲ ክልል ዝትክእ ሓድሽ መንግስቲ ክምስረት ትጽቢት ይግበር። ብዘይካብ ክልል ትግራይ ብሰንኪ ስጋት ጸጥታ ምርጫ ዘይተኻየደለን ኣብ ክልል ቤንሻንጉል ጉምዝን ሓያሎ ዞባታት ናይ ክልላት ኦሮምያን ሶማልን እውን ዝመጽእ ዓመት ምርጫ ክካየድ ምዃኑ ተመልኪቱ ዘሎ። ሻድሻይ ሃገራዊ ምርጫ ኢትዮጵያ ካብ 21 ሰነ ክሳብ 30 መስከረም 2021 ከም ዝተኻየደን ን3 ዓመታት ብጊዜያውነት ኣብ ስልጣን ዝጸንሐ ሰልፊ ብልጽግና ብ9 ሚታዊት ናይ ህዝቢ ደገፍ ብምርካብ ከም ዝተዓወተ እዩ ኣብቲ እዋን ተሓቢሩ። ክልላዊ መንግስቲ ኦሮሞ ነቲ ኣብ መንጎ ፌደራላዊ መንግስቲ ኢትዮጵያን ግንባር ሓርነት ኦሮሞን ኣብ ታንዛንያ ጀመረ ዝርርብ ንምቕጻል ጻዕርታቶም የካይዱ ምህላዎም ሓቢሮም። ወሃብ ቃል ክልላዊ መንግስቲ ኦሮምያ ብ3 ግንቦት ንማዕከናት ዜና ብዝሃቦ መግለጺ ግንባር ናጽነት ኦሮሞን ፌደራላዊ መንግስትን ፍልልያቶም ብሰላማዊ መገዲ ንምፍታሕ ከም ዝተሰማምዑን ኣብ ዝቕጽል ዝርርባት ጭቡጥ ውፅኢት ንምምጻእ ከም ዝፍትኑን ጠቒሱ። ብዛዕባ ዝቕጽል ስምምዕ ሰላም መግለጺ ዘይሃበሉ ግንባር ሓርነት ኦሮሞ ኣብ ተመሳሳሊ መዓልቲ ብዘርግሖ ሓበሬታ ጁልዩ ዝተባህለ ከባቢ ምዕራብ ሸዋን ኣዳሚ ቱሉ ዝተባህለ ከባቢ ምብራቕ ሸዋን ካብ ሰራዊት ፌደራላዊ መንግስቲ መጥቃዕቲ ከም ዝተፈነወሉን ነቲ መጥቃዕቲ ብምምቃን 75 ወታደራት መንግስቲ መቕታሉን ይመልኪቱ። መንግስቲ ኢትዮጵያ ነቲ ዕጡቕ ሓይልን ናብ ዝሓለፈ ወርሒ ሚያዝያ ኣብ ታንዛንያ ተራኺቦም እኳ እንተዘተዩ እቲ ዝርርብ ብስምምዕ ክድምደም ኣይከኣለን። ግንባር ሓርነት ኦሮሞን ካልኦት ኣብቲ ክልል ዝንቀሳቐሱ ውድባትን ብሰልፊ ብልጽግና ዝምራሕ መንግስቲ ክልል ኦሮሞ ፈሪሱ ብኣሳታፊ ጊዜያዊ መንግስቲ ክልል ክትካእ ብምባል ዘቕረብዎ ሕቶ መንግስቲ ክቕበሎ ብዘይምኻሉ እቲ ናይ ታንዛንያ ናይ 9 መዓልታት ዝርርብ ብዘይስምምዕ ከም ዝተበተነዩ ዝንገር። ኬንያ ናብ ዱብ ሶማል ብምስጋር ምስቲ ኣብ ሶማል ዝነጥፍ ዕጡቕ ጉጅለ ዳዕሽ ክጽንበሩ ፈቲኖም ዝበለቶም 3 ዜጋታታ ኣብ ትሕቲ ቀይዲ ብምእታው ናብ ፍርዲ ኣቕሪባ። እቶም ኣብ ኣውቶቡስ ተሰቒሎም ብመገዲ ሞያሌ ዶብ ንምስጋር ዝፈተኑ 3 ኬንያውያን ኣብ ምሕዳር ኢስዮሎ ምስ በጽሑ ብ7 ሚያዝያ ከም ዝተታሕዙ ተሓቢሩ።
ኣቐዲሙ ቤት ፍርዲ ኬንያ ኣብ ልዕሊ ዞም ጥርጡራት ናይ ማእሰርቲ ትእዛዝ ብምሕላፍ ፖሊስ ኣብ ውሽጢ 30 መዓልትታት ሃዲኑ ናብ ሕጊ ከቕርቦም ወሲኑ ነይሩ። እቶም ካብ ታንዛንያ ተበጊሶም ዝተፈላለየ ሃገራት ብምጥሓስ ናብ ኢትዮጵያ ዝኣተዉ ጥርጡራት ካብ ኢትዮጵያ ናብ ኬንያ ንምስጋር ኣብ ዝፈተኑሉ እዋን እዮም ብፖሊስ ኬንያ ተታሒዞም። እቶም ጥርጡራት ብተወሳኺ ብቕትለት ኣባላት ሓይልታት ጸጥታ ክህደኑ ምጽንሖም መርበባት ዜናታ ሃገር ኣገንዚበን። ኣብ ዴሞክራሲያዊት ሪፐብሊክ ኮንጎ፣ ሞዛምቢክ፣ ደቡብ ኣፍሪቃን ዞባ ሳሕልን ከም ዝንቀሳቐስ ዝነገረሉ ዕጡቕ ጉጅለ ዳዒ ሶማል ነታ ንልዕሊ 30 ዓመታት ርጉእ ማእከላይ መንግስቲ ዘይብላ ሃገር ከም ኣውራ ደጀኑ ከም ዝጥቀመላ ጸብጸባት የመልክቱ። ዜና ኣብዚ ይፍጸም። ሬድዮ ኤረና ናጻ ድምፂ ኤርትራውያን